ዘሎ ወይም ይባላሽ ከም ዘሎ ማለት እዩ። እቲ ሰብኣይ ዳንጀርስ ተኸደነ እውን ርኩስ መንፈስ እዩ ዝህበክ ዘሎ እና ዝተበላሸ ሓዳር ሕማቅ ዝኾነ ናይ ሰይጣን ዝኾነ ሓዳር ከም ዘሎ እግዚኣብሔር ዘይፈቀዶ ማለት እዩ። ወይ እውን ሓዳር እንተዳ ዘይብልኪ ምሕዝነትኪ ወይ ከዓ ንመፃኢ እውን ክኸውን ይኽእል ማለት እዩ። ጫማ ረሲሓ ትብል እያ ዘለኺ ኦረድስ ርኩስ መንፈሲ ኣባላሽዎ ኣሎ እቲ ሓዳርክሲ ኣባላሽዎ ኣሎ ማለት እዩ። ወይ ከዓ ብካልእ ገፅ እውን እንታይ ክኸውን ይኽእል እቲ ጦርነት ትብል እየ ዘለኺ ትውግእሲ ምስ ርኩሳት መናፍስ ምስ ሓይሊ ኣጋንንት ምበኣስ ወይም ንዕኦም ምቅላስ እዩ። ስለዚ ክትቃለስ ከለኺ ከዓ ብዝኾነ መንገዲ ካብ ፈተናታት ዝኾነ ሸተት ኢልኪ ትወድቕ ኣለኺ ማለት እዩ። ክፍተት ስለ ዝረኸበ በቲ ሓዳርኪ ወይም በቲ ምሕዝነትኪ ኣትዩስ የባላሸልኪ ከም ዘሎ እዩ ማለት እዩ። ምክንያቱ ኣብ ፈተና ስለ ዝወደቅኪ ወይ እውን ፈተና ክትውድእ ስለ ዘይከኣልኪ ንሳ ከም ሓይሊ ስለ እትኾነለቲ መንፈስ እቲ ምሕዝነትኪ ወይ ምንቲ ተኣክትልዮ እቲ ዕርክነት የባላሽ ከም ዘሎ ወይ ከዓሲ በቲ ዕርክነት ወይም በቲ ሓዳርኪ ኣትዩ የዳኽመኪ ከም ዘሎ ካብቲ መንፈሳውነት የውድቐኪ ከም ዘሎ እውን ክኸውን ይኽእል። ብሓደ ጉዳይ ዝተጨኒቐ መብርሃን ጠይቀያ ብሰላም ለኪ ማለት እዩ። ኣነን መሓዛይንሲ ብሓደ ንኸድሞ ሓደ ወዲ መፂሲ ፍረምረ ድክንደል ይኽእል ይሓተ ይብለና እሞ እሺ ኢልናሲ ንኸድሞ ማንጎ ኣራንሺ እዚኣ ትሕሽ ኢላሲ ናብ ነፀላስ ትሕዞ ካልኣይ ከዓ ዓበይ ሓፍተ እያስ ሓሊማታሲ ንስኽን ሓደ ወድን ሽንጉርቲ ገዚእኹምሲ ትመፁሞ ንስኺስ ተፈሊኺ ሰላም ኢልክኒ ንሱ ግንሲ ብኡ ጠፊኡ ከይዱስ ኢላትኒ ምስታ መሓዛኺ ኮንክን እቲ ፍረምረ ትገዝኣ ዘለኽን ማለት እዩ። እቲ ፍረምረ ፅቡቅ እዩ ውላድ በረከት ሽሻ እዩ ምንም ሕማ ነገር ኣይኮነን ማለት እዩ። ንሱ ኢኹም ትረኽባ ዘለኽን ወይ ከዓ ትረክብ ዘላ ምስቲ ሓደ ወዲ ሽንጉርቲ ተብሎ ትገዝእዎ ዘለኹም ከዓ ሽንጉርቲ ብክልተ እዩ ዝፍታሕ ዝውን ቀዳማይ ብፅቡቅ ዝፍታሕ ኣሎ ማለት ቃል ቅዱሳን ፍረ ምስቲ ምዃኑ ምስ ውልድ እውን ዘተኣሳስርዎ ኣለዉ ንሱ ምርካብ እዩ ማለት እዩ። ካልኣይ ከዓ ሽንጉርቲ ነገር እዩ። ስለዚ እቲ ወዲ ገዲፍዋ ዝኸይድ ዘሎ ወይ ከዓ ብኡ ገይሩ ዝጠፍእ ዘሎ ከዓ ምናልባት ግልፂ ጌርክ ስለ ዘይፀሓፍኩ እዩ እቲ ወዲ ኣፍቃሪኺ ድዩ እንታይ እዩ ንምፍትሑ ስለ ዘፀግምኮ እዩ ከምዚ ነገራት እና ኣፍቃሪኺ እና እታ ዓባይ ሓፍትኺ እውን ትፈልጦ እንድሕር ዳ ኮይና በቃ ክልቲኦም ዘይፋተዩ ክኾኑ ይኽእሉ። ስለዚ ካብቲ ስለ ዘይትፈትዎ ወይም ካብቲ ሓሳባታት ዝተበገሰ እዩ ትሕልሚ ማለት እዩ። ኣነስ ልዕል ዝበለ ኮረብታ ጠጠው ኢለ ይመስለኒ ሓትኒ ከዓስ ብሓደ ኣንጎሎ ትመፅእ ሓደ ወዲ መፅዩስ ማይ ገራ ደስስ ናበለስ የስሐቃሞ ናባይ ምፅእ ኢሉሲ በዚ እዩ ኮ ዝክር ኢሉስ ሒዝኒ ይኸድ ናብ ዝኾነ ኣዳራሽ እቲ ወዲ ምንም ክሳብ ዘይገበራ ድረስ መልኣክ እዩ መልኣክ እዩ ዘፃውታ ዘሎ ማለት እዩ። ነታ ሓትነይ ትብልያ ዘላ ንሰባት ነቶም ዝለመኑ ዝምሕፀኑ ሰባት ዝተዳለወ ከከም ዕፅኦም ከከም ልመናኦም ዝተዳለወ እንጀራ በረኸት መታን ክትረኽቢ ለምኒ እውን ክኸውን ይኽእል ማለት እዩ። ብካልእ ኮይኑ ግን ኣይተረፈክን ንስኸውን ቤተሰብኪ ወይ ዘመድኪ ዝተመሰለት ወላዲት ኣምላክ ማለት እዩ። ዓባይ እንተኮይና እታ ሰበይቲ መንእሰይ ነገር እንተኮይና ከዓ ሰማይቷ ቅድስ ኣርሴማ ምናልባት ከዓ ቅድስ ሙራኤል እንጀራ ትህበኪ ከም ዘላ እዩ ማለት እዩ። ስለምንታይ ስጋ ማለት እንጀራ እዩ። ስጋ እንጀራ እዩ ማለት እዩ። ቀይሕ ስጋ እንተኮይኑ ማለተይ በቃ ጥረ ስጋ ማለት እዩ። እንትን እንተኮይኑ ግን ዝተጠበሰ ተኮይኑ ግን መከራ ፈተና እዩ ማለት እዩ። ፅቡቅ ኣይኮነን። ዝልዝል እንተኮይኑ እውን ዝልዝል ስጋ እናዘልዘልካ ስጋ እናበላዕካ ክትርኢ ከለካ ከዓ ናይ ሰብ ስጋ ትበልዕ ኣለኻ ሓምየት ማለት እዩ። ከምኡ እዩ ዝበሃል። ስለዚ እንጀራ ትህበኪ ከም ዘላ እዩ። ኣብቲ ሙዳየ ምፅዋት ዘንበርክዮ ከዓ ገና ምዃኑ እዩ። ገና ንኣምላኽ ተመልክቲ ከም ዘለኺ ናብ ገዛክ ሒዝክዮ ተትኸድ ነርኪ በቃ እቲ በረኸት ሒዝክዮ ኣቲኻ ኣለኺ ወሲድክዮ ኣለኺ ኦረዲ ማለት እዩ። ሕጂ ግን ገና ትቕበልዮ በረኸት ከም ዘሎ ማለት እዩ። በረከት ማለት ብዙሕ እዩ። ጥዕና በረከት እዩ። እንጀራ ስራሕ እዚ ውልድ በረከት እዩ ወዘተ ማለት እዩ። እምበር ምስ ንዋይ ወይ ከዓ ሃፍቲ ጥራይ ዝተሓሰ ኣይኮነን ከምኡ ከይመስለኩም በረከት ክበሃል ከሎ ማለት እዩ። እታ ድሙ ትርኤና ነራ ዝበልክያ ከዓ ትጥምተና ነራ ዝበልክያ ማለት እዩ። ቀዳማይ ስኡ ኢላ ትከታተለካ ወይ ከዓ ትርኤካ ወይ መንገዲ ምሕላፍ ክትኸልአካ ከላ ናይ ገብረ መንፈስ ቅዱስ ኣገልጋሊት እያ ማለት ይሕልወኪ ከም ዘሎ ወይ እውን ንኣብነት ምሕላፍ ክትኸልአኪ ከላ ንገብረ መንፈስ ቅዱስ ተመፃባዕክዮ ቃል ወይም ዝኣተውኩሎም ቃል ኣይፈፀምክዮን። ስለዚ ነቲ መፅባዕክዮም ዘስታውስኩ ዘለዉ ማለት እዩ ዘዘክርኩ ዘለዉ እዚ ሓደ እዩ። ካልኣይ ከዓ ድሙ ብሓፈሻ ንምምላስ ዝኣክል እዩ። ድሙ ከዓ መሓዛ ወይ ናይ ዓርኪ
መተት እውን ትበሃል እያ ማለት እዩ እናባሓጨረትካ እናነኸሰትካ ክትርኢ ከለኻ ስለዚ ከከም ሕልሚ እዩ ዝፍታሕ ስለዚ ናብቲ ሕልሚ ክነብል ከለና እታ ድሙ ቅንኢ ዝሓደራ ርክስቲ መንፈስ እያ ስለዚ እቲ ማዕፆ ዕፀዮ እታ መንፈስ ከይተኣትወና ናይ ሰላቢ ናይ ቀናእተኛ ዝኾነ መንፈስ ንከኣትኒ ዕፀዮ ትብል እያ ዘለኹ ፅቡቕ እዩ እንድሕር ዓፂኹዮ ተኾንኪ ፅቡቕ እዩ ናብ መንፈስ ዘእቲ ልቢ ናብ ሂወትኪ ጣልቃን ከይተኣቲ ዓፂኽያ ኣለኹ ኦልሬዲ ማለት እዩ እቲ ብኣወራ ዝመፀ ጫማ ምናምን ዝበልክዮ ከዓ ዝረሳዕኽዮ ናይ ቀደም ዝኾነ ሂወትኪ እዚ ማለት ፍቅረኛ ወይ ሓዳር ይመፅእ ከም ዘሎ እንድሕር ዳኣ ተፈላለዩኹም ማለት እዩ ይመፅእ ከም ዘሎ ወይ ከዓ ምሳኺ ንክኸውን ድሌት ከም ዘለዎ ትምኒት ከም ዘለዎ ክኸውን ይኽእል ሓደ እዚ እዩ ስለዚ ግን ንስኺ ግን ኣብዙ ተናሽውዮ ከም ዘለኺ ማለት ንስኺ ግን ድሌት ከም ዘይብልኪ ምስኡ ንምቕፃል ወይ ምስኡ ንክትኾኒ ሓሳብ ይኹን መደብ ከም ዘይብልኪ ክኸውን ይኽእል ሓደ ማለት እዩ ብሓንሳብ እንተሃልይኹም ድማ ነቲ ኣሚንኪ ዕሽሽ ትብልዮ ከም ዘለኺ ብዙሕ ከም ዘይትግደስሉ እዩ ማለት እዩ ስለምንታይ ጫማ ሓዳር ስለ ዝኾነ ኣብታ ተወሊደ ዝዓበኹላ ገዛ እዩ እሞ ናይ ግቢ በርስ ክፍት ኣቢለ እንትወፅእ ሓንቲ ብግምት ጓል 3-6 ወርሒ ህፃን ቆልዓ ፃዕዳ ብፃዕዳ ዝተኸደነት ገፃ ድማ ብፃዕዳ ሻሽ ዝተሸፈነት ብጣዕሚ ፅብቕቲ ምልክዕቲ ቆልዓስ ወዲቓ ይረክብ እሞ ሓፍ ኣቢለስ ይሓቕፋ ኣብ ገፃ ድማ ንብዓት ነይርዋ ተፊኻ ፀጉርኻ እንትቁረፅ ወይ ድማ እንትሓፅር ፀጋኻ ካብ ልዕልኻ ምግፋፍ እዩ ፀጉርኻ ፀቢቁን ነዊሕን ምርኣይ ሽሻ እዩ ሙሉእ ኣካላትካ ፀጉሪ ኮይኑ ምርኣይ ፀጋ እግዚኣብሔር እንትኸበካ እዩ ክዳንካ ውፂኻ ምግዳፍ ፀጋኻ ምድርባ እዩ ክዳንካ ጓል ኣንስተይቲ እንዳውፀተልካ ምርኣይ ብዝሙት ፀጋኻ ክትግፈፍ ኢኻ ሸሚዝ ምልባስ ወይ ከዓ ምግባር ፀጋ እዩ ካባ ምውፃእ ውርደት ካባ ምድራብ ሽሞት ናብ ዓብይ ፀጋ ክትበፅሕ ኢኻ ሓፁር ምሕፃር ፀጋ እዩ ሓፁር እንዳፈረሰ ምርኣይ ካብ ስድራ ሰብ ክመውት እዩ ፃዕዳ ክዳን ምኽዳን ፀጋ እግዚኣብሔር እዩ ሓድሽ መኪና እንዳተዋሃበካ ምርኣይ ናብ ዓብይ ፀጋ ክትበፅሕ ኢኻ ርግቢት እንተዓርፈካ መንፈስ ቅዱስ እዩ ፅቡቕ ቆልዓ ምርኣይ ወይ ምሕዛን መንፈስ ቅዱስ እዩ አንድም ከም ቆልዑት የዋሃት ኩኑ እንትብለና እዩ ኣብ ሳልሳይ ንሪኦም ኣብ ሕማም ዙርያ ዝረአዩ ሕልምታት እዮም ብመኪና ምልታም ወይ ምህራም ሃንደበታዊ ሕማም እዩ ብዕራይ ወይ ከዓ ላሕሚ እንዳወገአካ ምርኣይ ብኣጋንንቲ ከቢድ ሕማም ምሕማም እዩ ኣካላትካ እንትረስሕ ሕማም ብጥይት ምህራም ሃንደበታዊ ሕማም ብጦር ሙጋእ ሕማም ዕሾኽ ሙጋእ ሕማም እዩ ሰብ እንዳሃረመካ ምርኣይ ክትሓምም ኢኻ ኣብ ለምለም ሳዕሪ ምድቃስ ወይ ኣብ ገዛኻ ለምለም ሳዕሪ ተነስኒሱ ምርኣይ ካብ ሕማም ምፍዋስ ወይ ከዓ ምድሓን እዩ ሰንቲ ወይ ከዓ ሳዕሪ እንዳተዋሃበካ ምርኣይ ጥዕና ምርካብ እዩ ኣብ ራብዓይ ንሪኦም ኣብ ሞት ዙርያ ዝረአዩ ሕልምታት እዮም ሰብ ብድንገት ብመኪና ተጠሊፉ እንትኸይድ ኣብ ባዶ መኪና ምስፋር ሞት እዩ ከበሮ እንትህረም ጓይላ ወይ ከዓ ደርፊ እንትድረፍ እሞ ከዓ ንስኻ እውን ናይ